ግንቦት 21 እግዚአብሔር ከቅድሚኻ ሓሊፉሎ እቲ ከቅድሚኻ ዝኸይድ ድማ ንሱ እግዚአብሔር እዩ ንሱ ምሳኻ ክኸውን እዩ ኣይጠልመካን ኣይሓድገካን ከኣ ኣይትፍራህ ኣይትሸበር ድማ ኦሪት ዘዳግም ምዕራፍ 31 ፍቅዲ 8 እቲ ዝጀመርካዮ ናይ እምነት ጉዕዞ በይንኻ ኣይኮንካን እትጓዓዞ እግዚአብሔር ኣብ ቅድሚኻ ኣሎ መንገድኻ የዳሉ ኣብ ነፍሲ ወከፍ ስጉምቲ ድማ ምሳኻ ኮይኑ ይመርሓካ ስለዚ ክትፈርሕን ክትሽበርን ኣይግባእካን ጸሎት ጎይታዬ ከቅድመይ ስለ እትሓልፍ ኣመስግነካ ኣብ ህላውነትካን መርሒትካን ኣብ ህይወተይ ድማ እእመን ኣለኹ አሜን